ኦኬ ሎማንት ሪዮ ኸኒ ፊዚክስ ኮይኑ መጀመሪያ ብኳንቲቲ ክጅምር እየ ኦኬ መጀመሪያ ኳንቲቲ ዝበሃል ክልተ ዓይነት ኳንቲቲ እዩ። ሓደ ስኬላር እዩ ማለት እዩ፣ ሓደ ከዓ ቪክተር እዩ። ስለዚ ሓደ ቪክተር ኢልና ኣለና፣ ቪክተርስ ኢልናዮም ኣለና፣ ሓደ ከዓ ስኬላርስ ኢልናዮም ኣለና። ስኬላርስ ኦኬ እዚኣ እያ ኢልናዮም ኣለና። ሕጂ ቪክተር ማለት ማግኒቱድ ዘለዎ ማግኒቱድ ዘለዎ ማግኒቱድ ማለት ሳይዝ ማለት እዩ። ሳይዝ ኦኬ ወይ ከዓ ዓቐን ዓቐናቱ። ዳይሬክሽን ድማ ኣለዎ ናበይ ከም ዝኸደ እቲ ዝኾነ ንብረት ድዩ ገለ ድዩ ንፈልጦ ማለት እዩ። ዳይሬክሽን ኦኬ ዳይሬክሽን ድማ ኣለዎ። እዚ ስካላር ግን ማግኒቱድ ጥራይ ዘለዎ ኦኬ ማግኔት ጥራይ ዘሎ ናበይ ከይዱ ኣይንፈልጦ ኢና። ኣብዚ ግን ንፈልጥ ኢና። እንታይ ንፈልጥ? ናበይ ንየማን ዲ ንፀጋም ንላዕሊ ዲ ንታሕቲ ከይዱ ክንፈልጥ ንኽእል። እጅ ምናልባሽ ብከምዚ ዘይክርዳእኩም ክእል እዩ። ብኤግዛምፕል ጌርና ክርኢ ኢና። ንኣብነት እዚ መንገዲ እዩ ንበሎ፣ መንገዲ እጅ መንገዲ ምዃኑ ከዓኒ ዝኾነ ክስታይ ንግበረሉ፣ እስከ ኣውፅልቲ ንግበረሉ፣ ቆፅሊ ክርዳእና ማለት እዩ። ኣብ ታሕቲ ቆፅሊ ጌርና ኣለና። ኦኬ መንገዲ ንምኳን መረዳእታ ዳ እምበር ኣየድልየኒ። ኦኬ ኣብዚ ከዓኒ ፅምብላሊዕ ገለ ኣለዋ ማለት እዩ። እዚ ሕጂ ፅምብላሊዕ ተገይሩሉስ ኣበይ ኢልኩም ትግምቱ? ከባቢ ዓዲ ኣበይቶ ገለ እዩ ማለት እዩ። ተረዲኢኩም? ኦኬ ሕጂ ሓደ ሓደ ሻብ ከዓኒ እንዳ ጆክ እንዳገበርካ ምኻድ ፅቡቅ እዩ። ኦኬ ኣብዚኣ ሓንቲ ዝኾነት ባክስ ኣላት እናንበል ወይ ከዓ እምኒ ላት እናንበል። እዛ እምኒ እዚኣ ወይ ከዓ እዚኣ ባክስ እዚኣ ከምዚ ኢላ ኣብዚ ንክትበፅሕ ወይ ከዓ ኣብዚ ንኸነብፅሓ 5 ሜትሮ ንቀሳቂስናያ። ካብዚ ስኒ ናብዚ 5 ሜትሮ 10 ሜትሮ ኣንቀሳቂስናያ ኣለና ንበል። ሕጂ 10 ሜትሮ ከም ዘንቀሳቀስናያ ፈሊጥና ኣለና። 10 ሜትሮ ጥራይ ተንቀሳቂሳ ንዝብል እቲ ሳይዝ ወይ ከዓ እቲ ማግኒቱድ እዩ ዝነግረና ዘሎ ማለት እዩ። ሕጂ እንታይ ፈሊጥና ኣለና? ስኬላር ምዃና እዚኣ እዛ ናብዚ ምንቅስቃሳ ስኒ ስኬላር ምዃና ፈሊጥና ኣለና። ምክንያቱ ስኬላር ምዃና ፈሊጥና ኣለና ምክንያቱ እንታይ ዓሰርተ ሜትር ከም ዝተንቀሳቀሰ ጥራይ ፈሊጥና። እቲ ሳይዝ ሓደ ዓይነት እዩ ዘሎ ስጋብ ሕጂ ተረዲእኩም ኣሎ፣ ሓደ ዓይነት ኣሎ። ስለዚ እንታይ ፈሊጥና ኣለና? 10 ሜትሮ ተንቀሳቂሳ ኣላ። ሕጂ ምንቅስቃስ ማለት ከዓ ርሕቀት ማለት እዩ። ርሕቀት እንድሕር ኣንቀሳቂስካዮ ወይ ሓደ ነገር ካብ ሓደ ቦታ ናብ ሓደ ቦታ እንድሕር ኣርሒቅካዮ ርሕቀት ይበሃል። ብእንግሊዝኛ ድማ ዲስታንስ ተባሂሉ ፅዋዕ። ዲስታንስ ኦኬ። ሕጂ ዲስታንስ ፈሊጥና ኣለና ማለት እዩ። ሕጂ እንታይ ጌርና ኣለና? እዛ ኣብዚኣ ዝነበረት ባክስ ካብዚ ተንቀሳቂሳ ኣብዚ ክትበፅሕ 10 ሜትሮ ዝወሰደላ እቲ ርሕቀት ናታ ክንደይ ከይዳላ ኢልና ኣለና? 10 ሜትሮ። ስለዚ ዲስታንስ ፈሊጥና ኣለና። ኦኬ ኣብዚ ከዓ ንመለስ። እታ 10 ሜትሮ ዝተንቀሳቀሰት ካብቲ ዝነበረቶ ኦኬ ቱ ራይት ንበሎ ናብ የማን ገጻ 10 ሜትሮ ተንቀሳቂሳ ንብል ኣለና። ሕጂ ናብ የማን ገጻ 10 ሜትሮ ተንቀሳቂሳ ትየልና እዛ 10 ሜትሮ ማግኒቱድ እያ። ኦኬ እዚኣ ማለት እያ። ተረዲእኩም ኣሎ? ናብ ራይት ዝብል ድማ ዳይሬክሽን ማለት እዩ። ናብ የማን ገጻ ከይዳላ። ስለዚ ዳይሬክሽን ከዓ ስለ ዘለዋ እዚኣ እንታ ኮይናላ ሕጂ ማለት እዩ ቪክተር ንዛረብ ኣለና ማለት እዩ። ቪክተርስ ኦኬ ቪክተር ምዃና ፈሊጥና ኣለና። ኣብ ርእሲ ቪክተር ምዃና ናብ የማን ተንቀሳቂሳ ክንብልን ከለና ድማ እቲ ምንቅስቃስ ስለ ዘሎ ናይ ቪክተር ምንቅስቃስ ስለ ዘሎ ናብ የማን ድማ ከይዳ ንብል ስለ ዘለና እንታይ ክንብል ንኽእል ኢና? ዲስፕሌስ ኮይና ክንብል ንኽእል ኢና። ካብዚ ዝነበረቶ ካብ ፀጋም ካብዚ ዝነበረቶ ቦታ ናብዚ ንክትከይድ ናብዚ ንክትበፅሕ ናብ የማን ማለት እያ ዲስፕሌስ ኮይና ሕጂ እንታይ ኣለና ማለት እዩ። እንታይ ፈሊጥና?
displacement asserted displacement felitna lana malaj. Okay, displacement. Okay, displacement felitna lana. Ajinta felitna lana. Z vector muhanu felitna lana. Abzra scalar muhanu felitna lana. Haji distance ka muhanu felitna lana. Magnetu magnetic try direction zebulus la zona. Abzigan direction selazolo displacement in selezi kab assert metro nabiaman kera mbal kaman tahambil nagal assert metro displace kuena. Malet tank asa isa, wika akheda ilna lana maleti.